سلام لما قلتن بأرض بزعبا صلوت كن مهارينا صلوت انتهي مالتيو مس እግዚአብሔር ምርኻብ ኣብ ግዜ ሽግር ነቲ ሽግርና ንኽነግሮ ዲና ጸሎት ንገብር ወይሲ ሓጎስ እንተሎና ውን ነቲ ሓጎስና ክንገልጸሉ ሞኒ ክባርኸና ኢና ተመስገን ኣምላኽ ክንብሎ ኸኣ ጸሎት ንገብር ጎይታና ኢየሱስ ክርስቶስ እንደቅ መዛሙርቱ ከመይሮም ከምጽልዩ ምህርዎ ንሕናውን ንዕኡ ክንመሃረና ንጸልይ ኣምላኽና ሎም መዓልቲ ቅድስቲ መዓልቲ ዝሃብካና ተመስገን ሕጂ ድማ ከመይልና ከምንጽሊ ስለ ዝመሃርካና ነመስግነካ ስምዓና ስለ ወድኻ ኢየሱስ ክርስቶስ ስም ኣሜን በዓር ጎይታና ኢየሱስ ክርስቶስ እንደቅ መዛሙርቱ እንታይ ኢልዎም ከምዚ ኢልኩም ጸልዩ ኢልዎም ንሕናውን ከምኡ ኢና ክንጽሊ ከሎና ኸኣኒ ወይ ኣዳውና ከምዚ ጌርና ንሕዞ ወይ ድማ ኣዒንትና ድማኒ ንዕምት እሞ መታን ናብቲ ንጽልዮ ዘለና ኸነድህብ ናብ ኣምላኽና ገጽና ኸነድህብ ልብናን ሓሳብናን ቀልብናን ብምሉእ ናብ ኣምላኽ ነተኩር ስለዚ እንታይ ንብል ኣብ ሰማይ እትነብር ኣቦና ኣብ ሰማይ ዘለኻ ኣቦ ናይ ኩሉ ሰፈርካ ኣብ ሰማይ ዝኾንካ ንዓይ ውን ኣብ ቅድሜኻ ክመጽእ ፈቓድካ ስለ ዝኾነ ስለ ዝደረኽካኒ ስለ ዝመራሕካኒ ስለ ዘምጻኻኒ ኣብ ቅድሜኻ ቀሪበ ኣለኹ ኢልና ጸሎትና ንጅምር ስምካ ይቀደስ ስምናትካ ፍሉይ እዩ ካብ ናይ ኩሎም ነገስታት ካብ ናይ ኩሎም መላእኽቲ ዝተፈልየ ስም እዩ ቅዱስ እዩ ስምካ ቅዱስ ንስኻ ቅዱስ ህልውናኻ ቅዱስ ንዓይ ድማ ኣብቲ ቅዱስ ቦታኻ ኣምጺኻኒ ቅዱስ ህያብካ ክትህበኒ መንግሥትኻ ትምጻእ መንግሥቲ ኣምላኽ ምስ ጎይታና ኢየሱስ ክርስቶስ መጽያ ሕጂ ድማ መንግሥትኻ ኣብ ልበይ ትስፈር ንህይወተይ ከዓ ትግዛእዮ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኣብ ሰማይ ኩሉ ዝካየድ ስራሕን ዕዮን ብፍቓድ እግዚኣብሔር እዩ ዝኸውን በዚ ምኽንያት እዚ ድማ ፍቕሪ ኣሎ ሰላም ኣሎ ህድኣት ኣሎ ስምምዕ ኣሎ ስለዚ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹነልና ከምቲ ኣብ ሰማይ ከምኡ ድማ ኣብ ህይወተይ ይኹነለይ ፍቓድካ ከምቲ ኣብ ሰማይ ክንብል ከሎና እምበኣረይ ነቶም ኣመንቲ በቲ ፍቓድ ኣምላኽ ክንመላለስ ከሎና በቲ መንግሥቲ ናይ ኣምላኽ ክንመላለስ ከሎና ጣዓሞት ናይ መንግሥቲ ሰማይ ኣሎና ቀጺልና እንታይ ንብል ናይ ዕለት እንጀራና ሎሚ ሃበና ኣምላኽና ክፈጥረና ኩሎ ፈልጠና ዝብላዕ ከም ዘድልየና ስለ ትፈልጥ ቁርሲ ምሳሕ ድራር ኣሎና ጣዓሞት ውን ኣሎና ሓደ ግዜ እሱ ጥራይ ዘይኮነ ክዳን ይህበና ገዛ እንድቅሰሉ እንዓርፈሉ ይህበና መጽሓፍቲ ንቤት ትምህርቲ ይህበና ጎረባብቲ ኣዝማት ፈተውቲ ወለዲ ይህበና ኣዕሩኽቲ ይህበና መጽሓፍ ቅዱስ ቃል ኣምላኽ ይህበና ወለድና ከምዕዱና ክንምሃሮ እዚ እግዚኣብሔር ዝሃበና ህያብ እዩ መዓልቲ እንታይ ከም ዘድልየና እሞ ንርአዮ እግዚኣብሔር ኣምላኽ እዩ ዝህበና ናይ ዕለት እንጀራና ማለት እዩ እዚ ንሕና ንዝበደሉና ከም ዝሓደግናሎም በደልና ሓደገልና እግዚኣብሔር እንታይ ዝብል ዘሎ ኣነ እኹል ፍቕሪ ኣለኒ ንዓኻ ዝኸውን ንኻልኦትን ስለዚ ብፍቕሪ ንበሩ ኣነ እኹል ሰላም ኣሎኒ ንዓኹም ዝኸውንን ንብጻትኩም ዝኸውንን ብሰላም ንበሩ ኣይትበኣሱ ኣይትጋራጨው ቂምታ ኣይትሓዙ ከም ገለ ኮይኑ እንተ ተጓራፈትኩም እንተ ዘይተሰማማዓኩም ሽዑ
ቀልጢፍኩም ነዚ ነገር እዚ ይቕረ ተባሃሉ መታን ኣነ ከዓ ይቕረ ክብለልኩም እቲ ምቅያም ምጽላእ ሓጢኣት ስለ ዝኾነ ነቲ ሓጢኣት ሒዝኩም ኣይትኺዱ ህድኣትን ሰላምን ረኺብኩም ብጥዕናኹም መታን ክትነብሩ ንዑ ሒዝኩም ከዓ ናባይ ኣይትምፁ እንታይ ደኣ ይቕረ ተባሃሉ ኣነ ከዓ ይቕረ ክብለልኩም እየ ይፈትወኩም እየ ሽዑ ከም ሓደ ስድራ ቤት ኮይንና ንነብር ምክንያቱ ኩልኩም ንስኻትኩም ንዓይ ደቀ ኢኹም ኣነ ከዓ ኣቦኹም እየ እሞ ሓደ ስድራ ቤት ኢና ከም ሓደ ስድራ ቤት ከዓ ኮይንና መታን ክንነብር እዩ ዝብለና ዘሎ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና ክፉእን ፅቡቕ እንታይ ምዃኑ ትፈልጡ ኢኹም ንኽፉእ ነገር ያቕበልዎ ንፅቡቕ ነገር ከዓ ተቐበልዎ ኣብ ፈተና ኣይትእተዉ ሓደ ግዜ ዘይሓሰብኩሞ ጌጋ ወይ ድማ ፈተና ክመፀኩም ከሎ ነዚ ከምዚ ናብ ኣምላኽ ጸልዩ እዩ ዝብለና ዘሎ ስለዚ እንታይ ክንገብር ኣሎና ኣምላኸ ኣብዚ ሓሰብክዎ ፈተና ዘይተጠንቀቕኩሉ ዘይፈለጥክዎ ብሃንደመት ክመፀኒ ክእል እዩ ነዚ ከምዚ ከዓ ምሳይ ኩን ኣይትፈለየኒ መታን ከተሰጋግረኒ ምሳይ ኩን ኣይትፈለየኒ መታን ፍልጠትን ጥበብን ክትህበኒ እግዚአብሔር ከዓ እሙንን ጻድቕን እዩ እንታይ ዝብለና ምሳኻ ኣለኹ ምሳኺ ኣለኹ ኩሉ ግዜ ኣብ ህይወትኩም ምሳኹም ኣለኹ እዩ ዝብለና ቀፂልና እንታይና ንብል ኣብ ፈተና ኣይተእትወና መንግስትን ሓይልን ክብርን ንእግዚአብሔር ኣምላኽ እቲ እምነትና ንገልጸሉ ኣለና ክብረት ንዕኡ ንገልጽ ኣለና እዚ ድማ ወሰን ዘይብሉ ዘለዓለማዊ ከም ዝኾነ ኢና ንገልጽ ዘለና ኣብዚኣ ሓንቲ መፍትሕ ኣላትኒ እዛ መፍትሕ እዚኣ እስኪ ናይ ቤት ኣምላኽ መፍትሕ እያ ትብላ ንበላ ንገዛ ናብ ኣምላኽ ክትመጽእ ምስኡ ክትዛረብ ብጸሎት ከለኻ እዛ መፍትሕ እዚኣ ጌርካ ተኣቱ እግዚአብሔር ከዓ እንታይ ይብለና እዛ መፍትሕ እዚኣ እናሃልኩም ኣብ ዝኾነ ግዜ ክትመፁ ትኽእሉ ኢኹም ዝኾነ ሕቶ ከተቕርቡለይ ትኽእሉ ኢኹም ሓጎስኩም ክትገልጹለይ እንተመጻኹም ባረኸኩም ጓሂኹም ክትገልጹለይ እንተመጻኹም ከጻናንዓኩም ደኺምኩም እንተመጻኹምኒ ከዕርፈኩም ፈሪሕኩም እንተመጻኹም ብፍርሓት ድማ ሰላም ክህበኩም እታ መፍትሕ ኣብዚኣ ኣቐሚጥ ኣለኹ እዚኣ ከዓ ንኹሉ ሰብ ነፃ ስለዚ ሃየ ንጹ ኣዕልሉኒ ኣዛርብኒ እዩ ዝብለና ጎይታና ኢየሱስ ክርስቶስ ኣብ የማን ኣቦኡ ኮፍ ኢሉ ኣሎ ምእንታና ጸሎት ይገብር ኣሎ ስለምንታይ ስለዚ ሓልየልናን ዘፍቅረናን ንሕና ከዓ ነዚ ምስለ ንፈልጥ ነቶም ካልኦት ዘይፈለጡ ዘለዉ ይሓልየልኩም ይፈትወኩም እሞ ጸሎት ግበሩ እታ መፍትሕ ከዓ እናሃልኩም ንበሎ እታ ጸሎት ከመይ ኢልና ከምንጽሊ ንኻልኦት ከዓ ንካፍላ ነዚ ክንገብር እግዚአብሔር ሓግዘና